ቃቃር ልንጓና ልወፍሽልና አጥቶ ከፈና ግበት ሐማና ወልከ ያማና ሪካ ወለና በሐያላ ዘይት ጻዓ አብረን ተሽሻ አመታዝ ዘይት ተፈከር አብረን ተሽሻ ወርወር ከያ ምርዳን ኩይናት ተሽሻ ከፍቅር አብሞሮን ትነጥር አበጣም ሐሩር አብሞዋት ትንኩር መጠን አልባረ አባኻሩን ወር በተባዕ ምጽዋር አሽን ካያ ሀገር አፍሪካ ካያ ግንባር ሐያላ ዘይት ጻዓ አብረን ተሽሻ አልፈታብ ዘይት ፍቅር አብረን ተሽሻ ወርወር ካያ ምርዳው ክናት ሰላም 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 ተኻታተልቲ ሶል ሚዲያ መላ ዓለም ትነብሩ ኣብህወትኩም ዓወት ኣሳልጦ ምሉእሳነ ጥዕና እንዳተመለኩ ክንድቅስ ክንተስ ኤርትራውነት ዘይፀዓድ መንነት ኤርትራውነት ብዕስዋትን ብኸደምትን ዘይብርከኽ መንነት ክንድቅስ ክትስ ኩላትካ ኤርትራዊ ኤርትራውነት ክቡር መንነት ኣይድረስ እንዳበልኩ ኣብዘ ዘለኹምዎ ሰላምኩም ይብዛሕ ፅቡቕ ናይ ዕረፍቲ ግዜ ቀዳም ሰንበት ክኾነልኩም እንዳተመለኹ ንሎሚ ኣዝዩ ዘሕጉስ ዜና ሒዘልኩም መፂ ኣለኹ ምክትታልኩም ዕድም ኩላትኩም ላይክ ሸር ብምግባር ከዓ ኣብ ኮመንት ነፍስ ወከፍ ኤርትራዊ ሓፍትና መነን ሃይሉ ተፈቲሓላ ኩላትኩም ኤርትራውያን ብዝገበርኩምለይ ሰናይ ምንትኩም ንኣምላኽ ጸሎትኩም ዘዕረኩምለይ ከምኡ ውን ህዝቢ ኤርትራ ብጣዕሚ እየ ዘመስግነኩም ብምባል ፅሒፋላ ዝተፈላለየ ጋጣሚታትን ኩላትኩም ሰናይ ምንትኩም ኣብዚ ኮመንት ክትገፁ በዚ ጋጣሚ እንዳተላበኹ ኣብ ሕማቕን ፅቡቕን መነን ሃይሉ ኩሉ ግዜ ትፈልጥዋ ይኹም እንኳዕ ኣብ ሰላም ወፃኺ ኩላትኩም ተኸታተልቲ ሶል ሚድያ ኣብዞ ዘለኹምዎ ሰላምኩም ይብዛሕ ኩላትኩም እንኳዕ ኣብ ሰላም ወፃኺ ብምባል ኣብ ኮመንት ክትፅሕፉ በዚ ጋጣሚ ደጊመ ደጋጊመ እንዳተመነኹ ዓመተ ራህዋን ሰላምን ቅሳነትን ክኾነልኪ ምስድራ ቤትኪ መነን ሃይሉ ንሕና እውን ብጣዕሚ ኢና ነኽብረኪ ብጣዕሚ ኢና ንፈትወኪ ዘኽበረና ኤርትራዊ ዓፀፌታ ነኽብሮ ነቶም ደሕሰሩና ከዓ ርኢኺ እዮም ይኺ ኣብ ቆላ ተንቤን ብሓንሳብ ኮይንና ቀቢርና እዮም ማለት እዩ ስለዚ ኩላትካ ኤርትራዊ ክትሻቀድ ብፀንሓኻ ሰናይ ምንትካ ብፀሎት ብዝተፈላለየ ነገራት ንኣምላክካ ክትልምን ዝፀንሓኻ ኤርትራዊ መነን ሃይሉ ከምዚ ትርእይዎ ዘለኹም ናለትኩም እንታይ ትብለኩም ኣላ ብጣዕሚ እየ ዘመስግነኩም ኣሕዋተይ ኤርትራውያን ከምኡ ከዓ ህዝቢ ምሓራን ከምኡ ከዓ ኤርትራውያን ድምፂ ዝኾንኩምኒ ቀፃሊ ትዝክሩኒ ብዝተፈላለየ መገድታት እውን ሓገዛት ከይተሓለልኩም ክትገብሩ ዝፀንሓኩም ኤርትራውያን ብጣዕሚ እየ ዘመስግነኩም ብምባል እንኳዕ ብሰላም ወፃ ክብልዋሎም ኩላቶም ኣብቲ ናይ ገፃት ፌስቡክ ከይድኩም ክትርእይዎ ትኽእሉ ኢኹም ብዙሓት ኤርትራውያን ትርእዮም ኣለኹም ንሃለኩም የማነ መንግስቲ ኣብ ኩሉ ተመስገን ገነት ቴንኪዩ ንፉዓት መለይ ሳንላይት ያ ብጣዕሚ ጥዕምቲ ሰብ እያ ጥዕምቲ ሰብ እያ ንጥዑም ሰብ ከዓ ኩሉ ግዜ ኣምላኽ ኣይጋደፎኒ ሞ እንቋዕ ኣብ ሰላም ወፃኺ መነን ሃይሉ መነን ሃይሉ እንቋዕ ኣብ ሰላም ወፃኺ እንቋዕ ገፅ ስድራ ቤትኪ ኣርኣየክ ንብለክ ማለት እዩ ካብዚ ዝዓቢ ዜና የለን ካብዚ ዝዓቢ ዜና የለን ኩላትኩም ከዓ ኣብ ኮመንት ማለት እዩ ሰናይ ምንትኩም ግለፁ ተወሳኺ እቶም ኣኽላባት ናይ ሕወሓት ትግራይ ትዕወት ገለ እንዳበልኩም ኣብዚ ሰብ ከተፅምሙ ዝፀናሐኹም ንሕና ተጋሩኢና ዶ ንሕና ገለገለ በዛ ኣጋጣሚ ምርቅፍ ጥራሕ ኢኹም ክትብሉ ዘለኩም ምርቅፍ ናብ ትግራይ ካ ገፅካ ጥራሕ ተምርቅፍ ኤርትራ ናይ ኤርትራውያን እያ ኤርትራ ናይ ኤርትራውያን እያ ኤርትራ ናይ ኤርትራውያን እያ እስከ ናብቲ ኣዝዩ ካልኣይ ዝሕጉስ ዜና ቅድሚ ምኻደይ ከዓ ናብቲ ናይ ጀነራል ስብሓት እፍሬም ከብለኩም መርያም ቅድሚ ኩሉን ሰብ ዶብ ናቱ ክፈልጥ ክኽእል ኣሎ ፃዕዳ ኣይ ፃዕዳ ብዛዕባ ኤርትራ ክዛረብ መሰል ይብሉ ናይ ዓዱ ግበር ናትናይ ናዕና ምልከት ኣብዚኣ ኣሎ ጨፍልቕዎ ኣብዚኣ ከምዚኣ ገይሮ እዛ ዓዲ በዕሉ በታ ናቲ መንገዲ እንተረሃዋ ሕጂ ፅቡቕ እተደይረሃወት ከዓ ኣይትረሃቡ ክፍልታት ኮይና ተጫፋሊቓ 68 ረሃወ ፅቡቅ 70 ዓመተ ምህረት ረሃወ 74 ቀፅል ጥራሕ መንገዲ ካሳር ዓድኻ እዩ ናትካይ ባዕልኻ ከኣትመዙ ቀቢላ ግበሩ ኣውራጃ ግበሩ ኣሕዋትና እዮም ንዓና ቅርቡና ከመይ ገርና ሽግርና ንፈትሕ ናትና እዩ ንወያነ ይምልከቶን እዩ ሶም ናቶም ጥራሕ ግበሩ ኣብ መወዳእቲ ሓደ መፂኹ ቋናፅበካ እተኮይኑ ይከኣልኩሞን ከምዝለኩም ጀልፋፋትኹም
نفات ألوكم كبلا كان تقولين مدخانه كيتوا أسكا بجاء غير كعدها خطرة أو عدهم صوري سلو دخانه كل عدهم أو عد خطرة حكيت نحنا هذا عدنا ناتنا قصينا وعنا تعملنا نقبر بحد اللي تنقي راح يقولنا كيت راح بجاء عدها زي في جزاء جز كم يجر كان نفس خطر يعني كم يجر كاس النفس خطر يعني أبكار عدد المدو أبز متي ما يجورونه زقاء ردو كخون الله ናትናኤል ሐውና ከአ አብ ቀደደም ናይ አውስትራሊያ ካላይ ኮይኑ ለም ማንተ ታዊት ሎ ዮሐና ዮሐና እንቋ ሐጎሰና ናትናኤል ከምስሪ ወዘሎ ሰና እንኳን ሐጎሰኩም ለማንቲ ቀዳም ሰንበቲ በጣሚ አዙይ ደዘብል ዜናይና ሰሚዕና ዘለናሞ እዛ 2024 መባልዕትና እያ 2024 መባልዕትካ ኤርትራዊ አጆካ ዘዘለካ ሰላም ካብዛ ጽቡቃት ለኻ ኸሪኩም ነቶም ትርፍራፍ ጉጅለ ሽፍታ ስርዓት ህወሓት ዝቆበርዎም ማለት እዮም ዝቆበርዎም ኸሪኩም ሪዮም ደለኹም እዚያቶም የም ቆላ ተምየን ዘም ሐየታ ትሪዮም አለኹም እዚየም ህዋትኩም የም አን ሽፍታ ስርዓት ህዋት ህትመር የዝቀበሩም እዚያ ትሪዮ አለኹም ወዓረ ሐፍቱም ትሪዮ ደለኹም ከአ ዘም ክልተ አናብስ ይህዋትኩም እዚያቶም የም አቆላ ተምየን ቆልፉ አፍቲሖም ዛ ወዓሮ ጓንስቴቲ ትሪዮ ደለኹም ስኑ ደስ ክብለካ ሐውኹም ከም ከአ ዘ ኦፕሬተር ካራይዎ አሰይ ከምዚ ዘለት ወረ ኤርትራውያን ንባሃል ኤርትራውያን ንባሃል ናይ አቦታት ካህስ ናይ ያታት ካህስ ናይ አዴታት ካህስ ኩላት ካመንሰይ ናብ ዓድኻቶ ጽቡቕ ይዘሎ ንዚያቶም ጓሓፍ ወዱ ጓሓፍ ኣብዚ ግዜ ኻይ ትቕተል ጓሓፍ ወዱ ጓሓፍ ግዜ ኻይ ትቕተል እናበልኩ የቐኒየለይ መነን ሓፍትና ከዓ እንቋዕ ብሰላም ወፃኺ ደጊመ ደጋጊመ ካብቶም ክሻቆሉ ፀንሐኩ ኩሉ ህዝቢ ኤርትራ ከዓ ብኣኸ ክሻቀ ፀኒሕ እዩ እንኳዕ ገ ስድራ ቤት ክኣርኣየኪ ዓመተ ርሃዋን ሰላምን ቅሳነትን ክኾነልኪ እንዳተመነና ኣጆኺ በርትዒ ኩላትኩም ኤርትራውያን ከዓ ከምቲ ክትሻቆልዎ ፀንሐኩም ከምዚ ዓይነት ዜና ክመፅእ ከሎ ከዓ ቀልጢፍካ ክትሕብሮ ስለ ዘለካ ካብዚ ዝዓቢ ዜና የለን እሞ ኩላትኩም ሰናይ ምኔትኩም ግለፁ ኣጋጣሚ ኣብ ስራሕ ኮይነ ቁርብተይ ኣይተወሃሃደን ክኾን ኽእል ግን ክንብዙሕ ረኣይዎ ሓጎስ እታ ተፈቲሑ ጥራሕ ተኣኽለኩም እያ ሞ እታ ተዓዊቱ ናትናኤል እውን ተኣኽለኩም እያ ሞ ኣብ ቀፃሊ ከዓ ብሰፊሕ የራኽበና የቐኒየለይ ደጊመ ደጊመ መነን ብጣዕሚ ኢና ንፈትወኪ ብጣዕሚ ኢና ንኽብረኪ ንሕና እውን ልክዕ ከምቲ ተኣሲር ክየድ ፀንሓኺ ብሳኺ ኢና ብመንፈስ ነርና ኩሉ ነገራት የተሓሳስበና ነይሩ ሞ ኣጆኺ በርትዒ ሰላም ንዓኸ
ብገዛ ቁልፍም እዩ ዘውዲ ደፊን ዝርከብ ዘሎ እግዚአብሔር ካ ባለ ኩሉ እዩ እሞ ነዛ ዘውዲ እዚኣ ዝስንኪያ ወይ